ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 45 ክፋል። ዝተረፈ ድሓር ጥዑይ ጌርና ክንምልኦ ኢና። ኤሪክ ኣብ ውሽጢ መኪና ኮይኑ ክጽበየኩ እዩ ኣምሲ። ንስኹም ውራይ ምዝዋርኩም ግበሩ። ኣነ ነዛ ዋንጫ ንገዛ ክማልኣ እየ። ሊዛ ንኻልኣይ ግዜ ኣጥቢቓ ሓቒፋ ማዕጾ መኪና ከፈተትላ። ኣማ ናብ መኪና እትው ምስ በለት፣ እቲ ኣብኡ ዝጸንሐ ሰብኣያ ቀው ኢሉ ክጥምታ ምስ ረኣየቶ፣ ሕርመት ልባ ወሰኸ። ንሊዛ ናብ ገዛኣ ኣብጺሖም ናብ ዑደቶም ተመልሱ። ኣእዳዋ ብትሕቲ ቅልጽም የማነይቲ ኢዱ ኣሕሊፋ፣ ርእሳ ኣብ ቅልጽሙ ኣተርኢሳ ምስ ለገበቶ፣ ኣብ ልባ ፍስሃታት ዝፈስስ ዘሎ ኮይኑ ተሰምዓ። ናበይ ይወስደኪ ከም ዘለኹ ደኣ ኣይትሓትንን ዲኺ? ክምስ እናበላ ሓተታ። ምሳኻ ናብ ዝኾነ ይኹን እንተኸድኩ ከም ዝሕጎስ ርግጸኛ እየ። መሊሳትሉ ናብታ ኣብ ቅድሚኦም ዘሎ ጽርግያ እናጠመተት ሓተተቶ። ብልበይ ዝግረም፣ ሓደ ሓደ ግዜ ከመይ ጌርካ ኢኻ ንነብሰይ ልዕለይ ትርዳእላ? ኣብዛ ግዜ እዚኣ ልዕሊ ዝኾነ ሰብ ክርኢ ዝደሊ ሰብ ንስኻ ምዃንካ ብኸመይ ፈሊጥካ? ልብታትና ሓደ ስለ ዝኾነ። ከም ቀሊል ሕቶ ዝተሓተ ብቐጥታን ብዘይኮለልን መለሰላ። ኣማ ፍሽኽ በለትን ነታ ሒዛታ ዝነበረት ኢዱ መሊሳ ኣስጠመትላን። ጽምዋ ቦታ ደሊኻ መኪና ደው ኣብላ። እንታይ ማለትኪ እዩ? ሓተታ። ክምስ እናበለት፣ ሰዓምዮ ሰዓምዮ ይመጸኒ ኣሎ። እናተዛረበት ነቲ ድልዱል ኣካላቱ ምስ ረኣየቶ ኣዒንታ ውሪሕሪሕ በላ። ግድኡ ክምስ እናበለ፣ በጺሕና በሊ። ናብ ቅድሚት ጠመተት። ንመብራህትታት ኒውዮርክ ከም ዘብለጭልጭ ዘሎ ምሩጽ ዕንቁ ገይሩ ኣብ ዘርኢ በሪኽ ቦታ ከም ዘለዉ ኣረጋገጸት። ኣብዚ ከባቢ ብዘይካና ካልእ ሰብ ኣይክህሉን እዩ። ኤሪክ ኣረጋገጸላ። ኣማ ሙሉእ ነብሳ ናብ ኤሪክ ተጠውያ፣ ክልቲኡ ኣእዳዋ ብድሕሪ ክሳዱ ኣሕሊፋ ክትስዕሞ ጀመረት። ስዕመቱ ንኸይውዳእ ዝሰግአት ክትመስል ዓይና ዓሚታ ቀስ ጌራ ተስተማቕሮ ነበረት። ኤሪክ ሓንቲ ኢዱ ኣሕሊፉ ንስዕመታ ብስዕመቱ ሚዛናዊ ገበሮ። ስምዒቶም ካብ ምዕማር ናብ ምዕማር እናተቖለለ ትንፋስ ሓጺርዎም ከይፈተዉ ኣቋረጽዎ። ፍቕረይ፣ ዓቢ ሽልማት ናይ ዝተሸለምኪ ሓንቲ ኣገዳሲት ሕቶ ኣላትኒ። እንታይ ክሽልመኪ ኢኺ ትደልዪ? ኣማ ንእዝኑ ሰዓመታን ቀስ ጌራ ነኸሰታን። ድሕሪ ስዒማን ነኺሳን ምውዳኣ ብልስሉስ ድምጻ ጌራ መለሰትሉ። ብዘይካኻ ካልእ ዝደልዮ ነገር የብለይን። ህዱእ ሰሓቕ እናሰሓቐ ተዛረበ። ርግጸኛ ዲኺ? ኣክንዲ ኣብቲ ምቾት ዘለዎ ዓራትና ኣብዚ ይሕሸና? ኣብዛ ግዜ ምሳኻ ምህላው እቲ ዝመቸአ እዩ። ኤሪክ ነቲ ኮፍ ኢልዎ ዝነበረ ኮፍ መበሊ ንድሕሪት ኣደቀሶን ንኣማ ኣብ ኣስላፉ ኮፍ ኣበላን። ነቲ ብሕቑኡ ሻርኔላ ዝነበሮ ክዳና ቀስ ገይሩ ከፈቶ። ፈቲሑ ኣብ ሕቖኣ ምስ ዳህሰሳ ስምዒታ ወሲኹ ከተድምጽ ጀመረት። ኣማ ኣብዛ ምሸት ብኹሉ ነገርያ ንኤሪክ ተቐይራቶ። ንዝደለየቶ ነገር ኣክንዲ ንኽርዳኣላ ትጽበዮ፣ ብቓል ይኹን ብተግባር ትመርሖ እያ ዘላ። ምንቅስቓሳታ ኣብ ሸው ዝበለ ሃነይነይታ ክሸሞ ጀመረ። ኣማ እንታይ ደኣ ሃንደበት ናብ መትሓዚ ዘይብላ እንስሳ ተቐይርኪ? ቅድሚ ሕጂ ነጊረካ እየ፣ ኣነ ተንኪፍካያ ፈርከሽ ትብል ጥዕምቲ ባሽኮት ኣይኮንኩን። ብሕትኡ ስምዒታን ድልየታን ከይተኾለፈ መለሰትሉን ዘረባ ቀጸለትን። ብዙሕ ነገር ክዛረበካ ደልየ ነይረ። ምስ ጠመትኩኻ ግን እቶም ክብሎም ዝደለኹ ከም ዝተረዳእካዮም ኣይተጠራጠርኩን። ዝኾነ ምዝራብ ኣየድልየክን እዩ። እንተኾነ ገዛ ንኽወስደካ ኣፍቅድለይ። ብዝያዳ ንዓኺ እዛ መኪና ምቹእነት ኣይክትፈጥረልክን እያ። ጽቡቕ ኣለኻ። ዝሑል ሰሓቕ እናሰሓቐት መለሰትሉ። ገዛና ንኸይድ። ቅድሚ ናብ ቦታኣ ተመሊሳ ነብሳ ኣመዓራርያ ኮፍ ምባላ ኣብ ክሳዱ ኣጥቢቓ ሰዓመቶ። ኣምበር ናብቲ ሆስፒታል ካብ ትኣቱ ውሑድ ሰዓታት ኣይገበረትን። ጥንሲ ኸይድዋን ንኡስ መጥባሕትን ገይራ እያ። ካብቲ ናይ መጥባሕቲ ክፍሊ ናብ ካልእ ዝተመደበላ መጽንሒ ክፍሊ ምስ ተሰጋገረት፣ መታን ብጋዜጠኛታት ንኸይትርበሽ ሓደ ካብ ኣባላት ናይ ክሬቲቭ ሰንቸሪ ኣብ ኣፌት ከም ዋርድያ ኮይኑ ይሕልዋ ነበረ። ተሓጋጋዚኣ ኣብ ጎኒ ዓራታ ኮይኑ ንምብርባራ ይጽበ ነበረ። ሃንደበት ማይ ዝብል ትሑት ድምፂ ኣውፅአት። ማይ ባቕብሉኒ። ንዘረባኣ ዝሰምዐ ተሓጋጋዚኣ ቀልጢፉ ብኬሪ ማይ ኣቐበላ። ጥንቅቕ በሊ፣ ኩሉ ብሓንሳብ ከይትሰትዮ። ማይ ሰትያ ኣእምሮኣ ቀስ ብቐስ ናብ ንቡር ምስ ተመልሰ፣ ነቲ ናሕስን መንደቕን ናይቲ ሆስፒታል ኣስተውዓለትሉ። እቲ ናይ ሽልማት ጽምብል ተወዲኡ ዶ? እወ፣ ቅድሚ ገለ ሰዓታት ተወዲኡ። ተሓጋጋዚ መለሰላ። ሕጂ ብዛዕባኡ ምሕሳብ ኣይድልን እዩ። ትም ኢልካ ኣዕርፊ። ኣማ! ኣምበር ዝሑል ለቕሶን ሕርቃንን ሓዋወሰቶም። ኣማ ተዓዊታ ድያ? ኣምበር፣ በጃኻ ኣቋርጽዮ። ተሓጋጋዚኣ ተዛረበ። ንናታን ድሃይ ክገብረሉ እየ። ግደፍ ከይትጽውዖ። ኣምበር ነቲ ንኽትስእ ኣብ ምብጋሱ ዝነበረ ተሓጋጋዚኣ ደው ኣበለቶ። ንዕኡን ነቲ ስዲ ማርክ ዊቲከርን ንኸም መሳርሒ እንተዘይኮይኑ ንቁም ነገር ኣይቀረብክዎምን። ጽቡቕ ኣለኺ። ተሓጋጋዚኣ መለሰን ቀጸለን። እንታይ ስለ ዝገበረትሎም እያ ኣማ ፍሉይ ሽልማት ንኽትሽለም ኣብቂዖማ ገሪሙኒ እዩ ዘሎ። እንታይ ኢልካ? ኣምበር ሕማማ ረስዓቶ። ኣማ ተሸሊማ? እዚ ሞ ትም ኢልካ እዩ። ወይ ደሓን በሉ። ክትፈልጥ ማዕረ ክንዱ ጨካናት ካብ ኮኑ ኣነ እውን ማዕረ ማዕሪኦም ጨካን ክኸውን እየ። ኣደ መን ጉህያ ደኣ? ኣደ መን ክትስሕቕ? ቦርሳይ ኣበይ ኣሎ? ሞባይለይ ኣብ ቦርሳይ እያ ነይራ። ምስ ኣቐበላ ናብቲ ጋላሪ ኣቲኻ ማርክን ናታንን ዝተሰማምዕሉ ውዕል ክትረክብ ኢኻ። ናብ ሜድያ ክተልሕኾ ደልየካ ኣለኹ። ኩሉ ሰብ ኣማ ሽልማት ዝተሸለመት ማርክ ነቶም ዲያኑ ኣክንዳ ብላዕ ስለ ዘብልዖም ምዃኑ ክፈልጡ ኣለዎ። ካብ ወደኩ ምሳይ ክወድቁ ኣለዎም። እንድሕር ዳ ነዚ ምስጢር ኣልሕክዮ ምስ ማርክ ሕቡእ ርክብ ከም ዝነበረኪ ባዕልኺ ኢኺ ንነብስኺ ተቃሊዓ ዘለኺ። ኣምበር፣ በጃኺ ዳግም ግምት ግበርሉ። ተሓጋጋዚኣ ደጊማ ንኽትሓስበሉ ለመና። ካብ ብሓዊ ምጽዋት ጠቕሊልና ነዚ ኢንዳስትሪ ገዲፍናዮ ናብቲ ናይ ቀደም ስራሕና ምምላስ ይሕሸና። ንጸላእትና ንኽንልክሞም ኢልና ንህይወትና ኣብ ሓደጋ ዘእቱ ምኽንያት የብልናን። ክሳብ ሕጂ ህይወት ናይዚ ኢንዳስትሪ እንታይ ምዃኑ ኣይተረዳእካን ኣሎ። ገጻን ኣዒንታን በርበረ መሲሎም ተዛረበት። ስዕረተይ ተቐቢለ ስቕ ስለ ዝመረጽኩ ማርክ ብሰላም ዝገድፈኒ መሲልካ ኣይትሕሰቦ። ክትርስዖ ዘይብልካ ኣብ ኢደይ ዝሓዝኩሉ ምስጢር ከም ዘሎ ይፈልጥ እዩ። ብቐሊሉ ከም ዘይምሕረኒ ርዱእ እዩ። ካብ ብኾፈይ ዓነይነይ እናበልኩ ዝጽበ ዝወለደት ክትወልድ ቀዲመ ከጥቅዓ ኣለኒ። ማዕረ ክንድኡ ኣገዳሲ ኮይኑ እዩ ዝረኣየኪ ዘሎ? ብርግጽ ከኣ እምበር፣ ከምቲ ዝወደቅክዎ ውድቀት ኣማን ናታንን ክርኢ ደልየ ኣለኹ። ነዞም ቃላት እናኣውጽኣቶም ነቲ ኣብ ጥቓ ኢዳ ዝነበረ ኣንሶላ ካብ ሕሱም ድላይ ዝተላዕለ ኣትሪራ ብኣጻብዕታ ጨበጠቶን ኣጨምቲላ ጠመተቶን። ተሓጋጋዚኣ ኣተንፈሰ። ማዕረ ክንድዚ ኣብ ስምዒት ኣትያ ንዝወደኣቶ ነገር ንተቃውሞኡ ከም ዘይተረድኣሉ ተረድኦ። ሕራይ በሊ፣ ኣይትሕረቒ፣ ርግእ በሊ። ከም ኣማ መገዲ ዕቤት ክትሕዝ እንተደልያ ዘይሕሰብ እዩ። ንነብሳ ከተዕንዋ እንተደልያ ግን እቲ ዝቐለለ ስራሕ እዩ። ስግኣታ ቅድሚ ዝኾነ ምግባራ ናታንን ማርክን ረኺቦም ከየፈራርሕዋን ዝኾነ ንዓኣ ዘጸልም መግለጺ ከየውጽኡን እዩ። ስለዚ ሓሳብ ልባ ክሰምረላ እንተኾይኑ ካብዚ ሆስፒታል ወፂኣ ተሕበኣሉ ቦታ ክትረክብ ነይርዋ። ኣይጸንሐን ተሓጋጋዚኣ ሓንቲ ንእሽቶ ክፍሊ ተኻረየላ። ድሕሪኡ ንሓንቲ ዝኣምና ሜድያ ረኸባን ብዝኾነት ዓባይ ካምፓኒ ነዚ ሓበሬታ ናብ ህዝቢ ከይበጽሐ ከም ዘይዕገትን ኣረጋጊጹ ዓብዪ ምስጢር ኣውፅአ። ንጽባሒቱ ኣርእስትታት ኢንተርቴይንመንት ብሓደ ጉዳይ ተባሕተ። ብስምባዶ እኮ ንመን ከም ንኣምኖ ጠፊኡና። ዘይውዳእ ረሳሕ ተግባራት ግሎባል ይቕጽሉ። ድሕሪ መጋረጃ ዘሎ ናይታ ውፅኢታዊት ሞዴል ጉድ ስምዑለይ። ኣማ ምስ ሓደ ካብ ዲያኑ ትድቅስ። እቲ ምስጢራዊ ውዕል ተፈንጂሩ እዩ። ኣብ ታሪኽ እታ ጸርያ ዘይትጸሪ ትካል ኢንተርቴይንመንት ግሎባል እያ። ኣብ ሓጺር ግዜ ኢንተርቴይንመንት ኢንዳስትሪ ናብ ጽሉል ተቐየረ። ግሎባል ከም ናይ ኣመንዝራ ቦታ ተዋረደ። ኣማን ኣምበርን በቲ ስነ ስርዓት ዘይብሉ ኣካየደ እንተዘሊፈን፣ ማርክ ዊቲከር ኣብዚ ኣነዋሪ ተግባር ኢዱ ብምሕዋሱ ተለኪሙ። ተጠቀምቲ ማሕበራዊ ሚድያታት ብዝመስሎም ርእይቶታት ንመጥቃዕቲ ተተሓሓዝዎ። ካብ ግሎባልን ኣምበርን ዝጽበይዎ ተግባር ብምንባሩ ኣይተገረሙን። እከይ ተግባሮም ቅድሚ ሕጂ ብምድግጋሙ ተለማሚዶም እዮም። ኣማ ግን ከምኡ ዓይነት ክትከውን ፈጺሞም እዮም ዘይተጸበይዎ። ዘታለሎቶም ኮይኑ ተሰምዖም። ቅድሚኡ ምሸት ዝግባእ ዓወት ተጓናጺፋ ኢሎም ብልቦም እዮም ተሓጊሶም ኣጣቂዖምላ። እንታይ እሞ ኣይ ሰሙን ሳልስቲ ብተግባሮም ሕፍረት ክስምዖም ጀሚሩ። ንሓንቲ መታለሊቶም ደጊፎማ። ከም ውፅኢቱ ማዕረቲ ዝተሰምዖም ጣዕሳ ኣምሪሮም ከዋርድዋ ጀመሩ። ከምቲ ናይ ዝቐደመ ሕሜታታት ብቤላ ቤላው ዝሕለፍ ኣይኮነን። እቲ ዝወፀ ሓበሬታ ምስ መርትዑ እዩ። እቲ ዜና ብዘየዳግምን ዘሰንብድን ኣገባብ እዩ ተቓሊዑ። ኣብ ኩሉ ናይቲ ውዕላት ወረቓቕቲ ናይ ናታን ክታም ጎሊሑ እዩ ዝረአ ነይሩ። ናይዚ ኩሉ ዓመታት ጻዕሩ ባኺኑ ንስም ግሎባል እውን ለኪምዎ። ብሓንሳብ ተለኻኺሞም መሽሚሾም። ነዚ ኩሉ ዜናታት ዘንበበ ናታን ብሕርቃን ዝኣክል ተነፊሑ ክትኮስ ደልየ። እዚ ዓይነት ምስጢር ብቐረባ ክትረኽቦ ትኽእል ሓንቲ ሰብ ኣምበር ምዃና ርግጸኛ እዩ። እቲ ዘይተረድኦ ነገር ግን ንምንታያ ንነብሳ ማዕረ ክንድኡ ኸተበጅዋ መሪጻ እዩ። ሰራሕተኛታት ግሎባል ብወለንትኦም ካብ ስርሖም ክሰናበቱ ጀመሩ። ድሕሪ እዚ ኩሉ ፍጻሜ ናታን ካብ ሓላፍነቱ ብዘይ ዝኾነ ምሕረት ከም ዝወርድ ርግጸኛ እዩ ነይሩ። ከም ግምቱ ድሕሪ ቦርድ ናይ ግሎባል ምእካቦም ቅድሚ ዝኾነ ምዝራቦም ንናታን ካብ ስልጣኑ ጥራሕ ዘይኮነ ብዘይ ዝኾነ ትሕዞ ካብ ግሎባል ኣባረርዎ። ናታን ናብ ናይ ኣምበር ሞባይል ደጊሙ ደጋጊሙ ደወለላ፣ ኣይተቐበለቶን። ናብቲ ዝነበረቶ ሆስፒታል ከይዱ እውን ክረኽባ ኣይከኣለን። ብዝተፈላለየ መገዲ ንኽረኽባ ፈቲኑ ምስ ተሓለሎ ናብ ተሓጋጋዚኣ ደጋጊሙ ደወለ። ኣብ መወዳእታ ኣምበር ብናይ ተሓጋጋዚኣ ተቐበለቶ። ኣበዲ ኽለኽቲ ጠላም ጸርፍን ምፍርራሕን ተተሓሓዞ። ይርከበክሞ ክቐትለኪ እየ። ሕርቃኑ ካብ ቁጽጽሩ ወጻኢ ኾኖ። እቲ ብውሽጡ ዝተዓብዓበ ሓቀኛ ባህርያቱ ዓቕሉ ወዲኡ ኣለኹ በሎ። ክትቀትለኒ? ክቐትለኪ ስለ ዝበልካንስ ዝፈርሐካ መሲሉካ? ካብዚ ዘለኹ ደኣ ሞት ከማን ይሕሸኒ። ኣምበር እውን ምስ ብኽንዲ ናቱ ሕርቃን ዝኸውን ቁጥዐ መለሰትሉ። እቲ ኸምኡ ጌርካ ክትሸጠኒ ከለኻ ከምዝታት ከጋጥም ከም ዝኽእል ኣብ ግምት ኣየተኸየን ዲኻ ነርካ? እቲ ዘሐጉሰኒ ድሕሪ ዘይምትእምማንኩም ውዕል ንኽትኣትዉ ድሕሪ ምስምማዕኹም ንኹላትኩም ዝኾነኒ መርትዖ ትኽ ኢሉ ናብ ኢደይ ብምእታው እዩ። ንዓኻ ድዩ ንኣማ ወላ ዊቲከር ኣየገድሰንን እዩ። ምሳይ ከም ዘለኹም ጥራይ እየ ዝፈልጥ። ሓንቲ ደንቆሮ ኢኺ ኣምበር! ወጨጨ እናሰሓቐት። ኣነስ ደንቆሮ? ሓተተቶን ቀጸለትን። ትማሊ ምሸት ጥንሲ ከም ዝኸደኒ ትፈልጥ ኢኻ። እቲ ኣብ ማህፀነይ ዝነበረ ህፃን ናትካ ብምዃኑን ብምኻዱን ገለ ሕማቕ ዝበሃል ተሰሚዕካ ድዩ? ፍጹም ከም ዘይተሰማዓካ ርግጸኛ እየ። ስለዚ ከም ሓንቲ ጨካን ጌርካ ኣይትውቀሰኒ። ናታን፣ እዚ ኩሉ ይግባኣካ እዩ። ዘድልያ ተዛሪባ መልሱ ከይሰምዐት ቴሌፎና ዓጸወታ። ናታን ብሕርቃን ከም ሓውሲ ኣውያት ወጭጩ ንሞባይሉ ናብቲ ዝነበሮ ምድሪ ቤት ደርበያ። ካብ መጀመሪኡ ንኣማ ጠሊሙ ምስ ኣምበር እንተዘይድቅስ እዚ ኣይመጓነፎን ነይሩ። ሕጂ እውን እቲ ሕማቕ ግብሩ ንኣማ ለኪምዋ እዩ። ብዘይ ወዓለቶን ዘይትፈልጦን ጉዳይ ጠስሞም ለኽዮማ። ነቲ ኩሉ ዝበጽሓቶ ዓወታት ምስ ዲያኑ ብምድቃስ እዩ ተባሂላ። ናታን ካብዛ ኣትያቶ ዘላ ዓዘቕቲ ንኸገላግላ ዓቕሚ የብሉን። ማርክ ንዝኾነ ሕቶታት ምምላስ ኣቕቢጹ ኣይኮነን ክምልሰሎም፣ ኣበይ ኣለውን ክረኽብዎ ኣይከኣሉን። ካብ ዓይኒ ህዝቢ ክኽወል ብምምራጹ ንሓቅነት እዚ ሕሜታ መሊሱ ኣረጋገጾ። ኣማ ነዚ ኩሉ ዜናታት ኣብ ገዛኣ ኣብ ሳሎን ኮፍ ኢላ ኣብ ቲቪ ትዕዘቦ ነበረት። ነዚ ኩሉ ምስ ረኣየት ልዕሊ ዓቕማ ኮይኑዋ ጸቕጢ ክስማዓ ጀመረ። ኤሪክ ኣብ ጎና ኮይኑ ኩሉ ግዜ ኣብ ጎና ከም ዘሎ ንኸረጋግጸላ ኣጥቢቑ ሓቖፋ። ኣማ፣ እንታይ ዳልና ንገብሮ? ሊዛ ነቲ ዜና እናተኸታተለት ብጭንቀት ሰጊኣ ሓተተታ። ኣምበርዳ ምጽኣት ዓለም ኣትይዋስ ክትልክመክ ዝደለየት እያ ትመስል። ናታ ባዕላ ትፈልጥ፣ ወላ ሸለው ትበል። ንስኺ ግን ኣይ ብእግርኺ ኣይ ብኢድክስ ክትልክመኪ፣ እታ ሽልማት ንዓኺ ስለ ትግባእ ተሸሊምኪ ኢኺ። ሕጂ ግን ኩሉ ሰብ ኣንጻርኪ ተላዒሉ። ኣብዚ ጉዳይ ኣምበር ሙሉእ ብሙሉእ ንጽህቲ ኣይኮንኩን። ይውሓድ ይብዛሕ ኢደይ ሓዊሰ እየ። ኣማ መለሰት። ኣብ ውድቀት ኣምበር ግደ ከም ዘለዋ ትኣምን እያ። ንስኺ ኣርኪብኪ፣ ግንሲ ኣምበር ኣበይ ከም ዘላ ዝፈልጥ ሰብ የለን። ማርክ ዊቲከር ንሓቅነትኪ ንኽምስክር ዝኾነ ኢሉ ኣይመለሰን። ናታን ከዓ እሞ ኣይኮነን ንዓኺ ንነብሱ ከማን ኣይኮነላን። ሊዛ ስክፍታታታ ሓደ ድሕሪ ሓደ ዘርዘረቶም። ምስ መርትዖም እዮም መጺኦም ዘለዉ። ዝኾነ ፍታሕ የብልናን ማለት ድዩ? እዚ ኩሉ ውጽኢት ተግባረይ እዩ። ኣማ ብናይ ተስፋ ምቑራጽ እናኣተንፈሰት ተዛረበት። እዚ ኩሉ ውጽኢት ተግባረይ እዩ። ኣማ ብናይ ተስፋ ምቑራጽ እናኣተንፈሰት ተዛረበት። ንድሕሪ ውድቀተይ ንኹሉ ዝኽእል ሳዕቤን ኣብ ግምት ኣየእተኽዎን። ክሳብታ ናይ መወዳእታ ዳርጋ በብዝሓንጸጽኩዎም ክኸደለይ እዩ ጸኒሑ። ሓደ ዝረሳዕኽዎ እንተነይሩ ቃንዛ ውድቀተይ እዩ። ወላ እኮ ንማርክ ብጥንቃቐ ትከታተሎ፣ ምስ ናታን ሓቢሮም ክሰርሖም ዝብል ግምት ግን ኣይነበራን። ኣብ መንጎ ዕላለን ድምፂ ኤሪክ ተሰምዐ። ነዚ ተፈጢሩ ዘሎ ሽግር ክፈትሖ ዝኽእላ ክልተ ሓሳባት ጥራሕ ዘለዋ ኮይኑ እዩ ዝስምዓኒ። ቁፅሪ 1 ንናታንን ማርክን ምርካቦም እዩ። ካልኣይቲ ርክብና ወግዓዊ ግበርዮ። እታ ዝበለጸት ፍታሕ ንማርክ ምርካቡ ምዃኑ ይርዳእኒ እዩ። እንተኾነ ድሕሪ እዚ ዜና ምውፅኡ ተቐላጢፉ እዩ ንወጻኢ ሃዲሙ። ስለዚ ናይ መወዳእታ ምርጫና ናታን ጥራሕ እዩ። ክልቲኦም ጥራሕ እዮም ብኸመይን ንምንታይን ተወዓዒሎሞ ዝፈልጥዎ። ኣማ ምስ ሓሳቡ ተሰማሚዓ ርእሳ እናነቕነቐት፣ ጽቡቕ ኣለኻ፣ ግን ከኣ ወላ ንናታን እንተረኸብክዎ ንኽሕግዘኒ ድላይ ኣይክህልዎን እዩ። መን ዶ ንስኺ ክትረኽብዮ ኢኺ ኢሉኪ እዩ? ኣነ እየ ክረኽቦ። ኤሪክ መለሰ። እዚ እናረኣኹ ከም ዘይረኣኹ ተዓሚተ ስቕ ዝብል መሲሉኪ? ምስ ረኸብክዎ ግን ከም ኣካየዲ ስራሕ ኮላይዶስኮፕ ኮይነ ኣይኮንኩን ክረኽቦ። ከም ሰብኣይኪ ኮይነ እየ ክላለዮ። እንተኾነ ኤሪክ ቀጸለ። ውሕስነትኪ እዩ ቅድሚ ዝኾነ ዝስራዕ። ኣይትሰከፍ። ኣማ ኣረጋገጸትሉ። እቲ ክገብሮ ዘለኒ ቀዲመ ንፖሊስ ክረኽቦም እየ። ድሕሪኡ ንጠበቓይ ኣክንዳይ ኮይኑ መግለጺ ንኸውፅእ ክሕብሮ እየ። ኤሪክ ካብኣ እንታይ ይጽበ ኣሎ ተረዲኣቶ እያ። ኣሉታውያን ርእይቶታት እናዓበዩ እዮም ዝኸዱ ዘለዉ። ኣብዚ ኢንዳስትሪ ኣይኮነን ከምዚ ተረኺቡ፣ ከይተረኸበ እኳ ዘስካሕክሕ ጠባይ እዩ ዝውንን። ስለዚ እዩ ቀዳምነት ጉዳይ ውሕስነታ ንኸተረጋግጽ ዝጽበያ ዘሎ። ከም ኩሉ ግዜ ኣብቲ ተኣምንሉ ጽንዒ። ብዙሕ ሸገርገር ኣይትበሊ። መዓስ ምዃኑ ብዘየገድስ ውዒልና ሓዲርና ንስምኪ ሻሽ ከነምስሎ ኢና። ዝኾነ ስግኣት ኣይሃልኺ። ኤሪክ ኢዱ ሰዲዱ ንርእሳ ቀስ ገይሩ ሓሰያ። ዘጋጠመ የጋጥም፣ ኩሉ ግዜ ኣብ ጎንኺ ክህሉ እየ። ብኣኻ ተጠራጢረ ኣይፈልጥን እየ። ኣማ ብኽምስታ ጠመተቶ። ቅድሚ 3 ዓመት ብስታር ኪንግ ድሕሪ ኣብ ብላክ ሊስት ምእታዋ ኣብ ሓንቲ መዓልቲ ካብ ህብብቲ ሞዴል ናብ ወላ ሓንቲ እያ ተቐይራ። ሎሚ ግን ነዚ ኣጋጢሙ ዘሎ ብቐሊሉ ክትሰግሮ እያ። ብዝያዳ ኸኣ ኤሪክ ኣብ ጎና ብምህላዉ። ድሕሪ ተግባር ናይ ግሎባል ብኹለን ሜድያታት ምሽርሻሩ ዝነበረ ዘተ ይኹን ርእይቶታት ብጽልኢ ዝጸለመ እዩ ነይሩ። ወላ እውን በቶም ኣብ ኢንተርቴይንመንት ተገዳስነት ዘይነበሮም ሰባት ነዚ ተግባር ምስ ሰምዑ ንእግረ መገዶም ኣጸያፊ ቃላት ክውርውሩ ጀሚሮም። በቲ ካልእ ደገፍቲ ኣማ ንዓኣ ዝድግፍ መግለጺ ንኸየውጽኡ መሊሶም ነቲ ዘሎ ዘለፋታት ንኸየጋድዱላ ፈርሑ። እታ ክገብርዋ ዝኽእሉ ኮፍ ኢልካ መፈጸምትኡ ምጽባይ ጥራሕ እዩ። ኣማ ወላ እኮ እቶም ዝጸሓፉ ዝነበሩ ርእይቶታት መርዛማት ምዃኖም ትፍለጥ፣ ከየንበበቶም ስቕ ንኽትብል ግን ዓቕሊ ኣይረኸበትን። እዞም ግሎባል ዝበሃሉ ብጣዕሚ እዮም ኣብዚሖሞ። ሞዴላቶም ነዚ ሕሜታ ውዒለንኦ ኣለዋ ማለት እዩ። እንተዘይከውን ነይሩ ኣይምተሰወራን። ማዕረ ክንድኡ ሕሱራት ኮይነን ይስምዓና ኣይነበራን። ኣማ፣ ኣነ ጓል 17 ዓመት ሞዴል እየ። ናይ መጀመርያ ፋሽን ሾው ውድድር ንኽገብር ኣብ ምድላው እየ ጸኒሐ። ጻዕረይ ከኣ ንዓኺ ንኽመስል እዩ። ከም ኣርኣያ ናተይ እየ ሓሲበኪ ነይረ። ከመይ ጌርኪ ንዓይን ከማይን ዝበላ ንኣሽቱ ሞዴላት ተስፋ ዘቑርጽ ተግባር ትገብሪ? ንኹላትና ሕማቕ ኣብነት ኢኺ ኮይንክና። በጃኺ፣ በጃኺ ኢለኪ፣ ካብዛ ሰዓት እዚኣ ባዕልኺ ንነብስኺ ካብዚ ክቡር ሞያ እለያ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።